ንሓዋ እኳ ብናይ ምሕጽንቲ ዓይኒ እንተጠመተቶ፣ ንሱ ግና ደፊሩ ክጥምታ ስለ ዘይከኣለ ፍታሕ ከምጽኣላ ኣይተርኣየን። ክንደይ ኢኻ ተበሊዕካ? ገንዘብ ዘይንሕቦ እንዳበለት እንተወጨጨት እኳ መን ክሰምዓ? ልዕሊ ዋጋ ነብስኺ እያ ትሒዝልኪ። ንሓፍትኻ እንዶ ግዳ ሓደ ይበላ እንዳበለ ሰብኣይ ናብ ሓዋ ምስ ኣፍጠጠ፣ በቃ ዝበለኪ ስምዒ ኣይትሓዝለይ። ካብ ድሕሪ ሕጂ ሓዊ ኣለኒ ኢልኪ ከይደልኒ ከም ዝሞትኩ ቁጸርዮ። ይቕሬታ ሓፍተይ መዓረይ፣ ስድራና ሓደራ ኢሎምን እኳ እንተኾኑ ኣነ ግና ኣሕ ኣይትሓዝለይ ብልቢ ይቕሬታ እንዳበለ ጎቲቱ ናብቲ ሰብኣይ ኣረኪቡ መፍትሕ ተቐቢሉ ማዕጾ ከፊቱ ንበላዒ ሂዋ ከብዱ ብህርሩ ካብቲ ሆቴል ህልም በለ። መሬት ወጊሓ ክሳብ ትዓርብ ዝብርሖ ነገር እንተሎ ምጥላዕ፣ ምቁማር፣ ካርታ ምጽዋት እዩ። ብጀካ ዋላ ሓደ ነገር ኣይሕግሱን እዩ። ሰባት ዝተፈላለየ ወልፊ እኳ እንተሃለዎም፣ ናይዚ ግና ብወልፊ ጥራሕ ዝሕለፍ ዘይኮነስ፣ ገለ ደኣ ለኺፍዎ ከይኮን እዩ ዘብል። ሽጋርኡ ኣብ ኣፉ ቀርቂሩ፣ በዚ እንዳተዛረበ ብስምዒት እዩ ዝቋመር። ግዳ ሓቂ፣ እንተስ ናይ ዕድል ነገር፣ እንተስ መወለፊኡ ክኸውን፣ እቲ ፈለማ ዝበዝሐ ግዜ ነቲ ገንዘብ ባዕሉ እዩ ጠርኒፍዎ ዝወጽእ ዝነበረ። የግዳስ ካብ ቁማር ዝተረኸበ ገንዘብ እንታይ ትርጉም ክህልዎ፣ ግና ኣፍ ደገ ገዝኡ ከይበጽሐ ከም ኣማይ ዝኣተወ ክሻ ጨው ሓቒቑ ዝተርፍ። ብጀካ ሓንቲ ሓፍቱ ካልእ ንኣባ ግደፍ ዝብል ሰብ የብሉን። ኣቦኡን ኣዲኡን እንተኾኑ ዘለዎም ንብረት ትካል ኣውሪሶም ካብዚ ዓለም ናብ ካልእ ዓለም ገይሾም እዮም። ሓፍቱ እንተኾነት ካብቲ ኣትይዎ ዘሎ ናይ ጸላም መንገዲ ከተላግሶ ክንደይ ዘይጸዓረት ግና ምቁማር ወይ ሞት ስለ ዝበለ ረብሪባ ገዲፋቶ እያ። የግዳስ ሓደ ሓዋ ንሱ እንድዩ ንመን ክትሕቦ ወትሩ ብዛዕባኡ ከም ተሻቐለት እያ። ናይ ቁማር ነገር ከኣ ቀስ እንዳበለ እንዳሰሓቐ እንድዩ ሒዙካ ሕልም ዝብል። መቸም ኩሉ ግዜ ምብላዕ ዝበሃል ነገር የለን። ኣመሉ ክደራገም እንተወዓለ እኳ ዘዝተጻወቶ ክብላዕ ተኻኸበለ። ዝቋመሮ ረብሕ ዝበለ ገንዘብ እዩ። ገንዘብ እንተተወዲኡ ናብ ርምራት እዮም ዝሰግሩ። መጀመርታ ከም መነቃቓሒ ካብ ሞባይሎም ኣትሒዙ መላእ ክዳውንቶም ቀስ እንዳበለ በብደረጅኡ ይዓቢ እሞ ክሳብ ገዛ ዘለዎ ገዛ፣ መኪና ዘለዎ መኪና፣ ትካል ዘለዎ ትካል፣ ኣብ ባንክ ገንዘብ ዘለዎ ገንዘብ፣ ኮታስ ብሕጽር ዝበለ ኣለኒ ዝብልዎ ንብረት ሃብቲ ክሳብ ምርጋፍ እዮም ዝበጽሑ። ብሰንኪ እዚ ክንደይ መጻወቱ እንተስ ጽዒሮም ዘምጽእዎ ድዩ እንተስ ካብ ውርሻ ዝረኸቦ ብሓንሳብ ተሓዊኾም ጨርቆም ክድርብዩ ተዓዚቡ ኮይኑ ግና ዝበዝሐ ግዜ ዕድል ናብኡ ስለ ዝነበረት ዝሰዓር ኮይኑ ኣይስምዖን ዝነበረ። ነቲ ኣብ ውሽጢ ካልኢት እንዳሰሓበ ዝውድኦ ሽጋራ መመሊሱ እንዳቀያየረ እንተተቋመረ እኳ ፈጺሙ ክሰልጦ ስለ ዘይከኣለ ከምቲ ሳምብኡ ሽጋራ ዘሕሮ ዘሎ መላእ ኣካላቱ ብሕርቃን ተዓበለ። የግዳስ ካብ ዘሎ ምውፋይ ሓሊፉ ግና ዋላ ሓደ ክበልዕ ኣይተራእየን። ገለ ካብ መጻወቱ ሎሚ ኣይመዓልትኻን ግደፍ እንተበሎ እኳ ደሓን ድሕሪ እዛ ጸዋታ ክስዕር እንዳበለ ነቲ 100,000 ሒዝዎ ዝመጸ ብሓንሳብ ጸጥ ኣበለን። ብኡ መጠን ህልኽ ሕርቃኑ እንዳዛየደ ስለ ዝመጸ ኣከንዲ ዝገድፎ ክቕጽል መሪጹ። መቸም ኣብ ጸወታ ቁማር ዕድል ሓንሳብ ካባኻ እንተ ርሒቓ ርሒቓ እንዳ ዝተጻወተ እንተተጻወተ፣ ዝተቋመረ እንተተቋመረ፣ ዘለዎ ሃብቲ ንብረት በብሓደ ካብ ምርኻብ ሓሊፉ ከም ቀደሙስ እንትርፎ ክገሓጥ እምበር ክግሕጥ ኣይተርኣየን። ኣብ ውሽጢ 8 ሰዓት ዘሎ ዘበለ ገንዘብ ነጊፉስ ትካሉ መኪንኡ ከምኡውን ገዝኡ ጥራሕ ተረፈ። ሕጂ እውን ይኣኽለካ እኳ እንተበሎ ክሰምዕ ኣይመረጸን። ደሓን ናይ ቁማር ነገር ተሞኪርናሉ እንዲና፣ መወዳእቱ ክትሕበና እያ እንዳበለ መኪንኡ ምስ ረከሰ ኣይ ካልእ ደቕ ንሳ እውን ተሎቕሚጻ ደኣ ተረፈት። ጨርቁ ክድርቢ ቁሩብ እኳ እንተተረፎ ከቋርጽ ግን ኣይመረጸን። መሊሱ ጠንበርበር እንዳበለ ንገዝኡ ብምኻድ ካርታ ናይ ገዝኡ ኣረኪቡ ጸወትኡ ቀጸለ። ሕጅስ እቲ ካርታ ዝደንገጸሉ እዩ ዝመስል። ምስ ሰዓረ ብመጠኑ ተስፋ ረኸበ። የግዳስ ኣክንዲ በቲ ዘለዎ ዝቕጽል ምእንታን ብሓንሳብ ኩሉ ክመልሶ ምስቲ ዝበልዖ ገዝኡን ሓዊሱ ምስ ረከሰ ግና ለቑሚጹ ምስ ሓደጎ ብዘይ ልቡ ሃፍ ኮፍ በለ። ቀባሕባሕ ኣብዝሐ፣ ሽጋርኡ ደጋጊሙ ሰሓበ፣ ከይተረድኦ ባኮታት ወደአ፣ የዒንቱ በርበረ መሰላ፣ የእዳዉ ኣንፈጥፈጣ፣ ሕርቃኑ ሰማይ በጺሑ ክበኣስ ወጠጥ በለ። የግዳስ መጻወቲ ስለ ዝሓዝዎ በኣሱ ምስ ሽጋርኡ ኮነ። እሞ ንሎሚ ኣብዚ እንተወዳእና ኣይሓይሽን?" ምስ በሎ መጻወቱ፣ "ሎሚ ዝተበላዕኽዎ ከየማለስኩ ሓደ ሰብ ካብዚ ገዛ ኣይወጽእን" ኢሉ ስለ ዘጉረምረመ፣ ምስቲ ቀንዲ መተሓላለኽቱ ደኣ ትካላቱ ሒዙ ጸወትኡ ቀጸለ። እንታይ እሞ ይዓብስ፣ መወዳእትኡስ ማእያም እኮ ደኣ ተረፈ። ኣብ ውሽጢ ሓደ መዓልቲ ካብ ገዝኡ ኣይትበል ዘሎ ሃብቲ ንብረቱ ነበረ ነበረ ኮይኑ ምስ ተረፈ፣ እሞ ገዛ መብጽሒ እንካ ኢሎም 50,000 ኣብ ገጹ ምስ ደርበየሉ፣ ብቀሊሉ ኢዱ ክህብ ስለ ዘይመረጸ፣ ነታ ሓንቲ ምንኣስ ሃፍቱ ክርክሳ ነግፈረ ክብል ድሕሪ ምጽናሕ፣ እሞ ዋላ ሓደ ዘይትፈልጥ ሃፍቲ ከተሕዘይ ምስ በለ፣ ኩሉ ኣብቲ ገዛ ዝነበረ ሰብ እንተሰንበደ እኳ፣ የግዳስ ነቲ ናቱ ሓሳብ ከቀይሮ ዝኽእል ሰብ ግና ኣይተረኽበን። ብሕፍስ ዝበለ ገንዘብ ኣትሒዙ ቁማሩ ጀመረ። እዚኣ እንተስዒሩ ዳርጋ ዝበዝሐ ገንዘብ ከማልሶ እዩ። ተስፍኡ ኣበሪኹ ብውሽጡ ጸሎት እንዳገበረ ከም ቀደሙ ብትብዓት ዘይኮነስ እንዳንፈጥፈጠ ጸወትኡ እንተቐጸለ እኳ ወይከ። እቲ ገዛ ንዕለቱ ሕድኣት ዝሰፈኖ መጻወቱ የዒንቶም ናብኡ ለኣኹ። ሕቃኑ ናይቲ ዘለዎ ገዛ ቦሎፎን በንቂሩ ሰማይ በጺሑ እዩ። ጸኒሑ ነቲ መጻወቲ ጣውላ ፋሕ ብትን የእተወሉ። ሕድኣት ሰፊንዎ ከም ዘይጸንሐ ኣብ ቅድሚኡ ንዝረኸቦ ንብረት ኣጠምጠም ከብል ክሰብር ጫሕ ጨርባሕ ኮነ። ኣታ ንዓባ እንተበልዎ ዋላ ሓደ ደው ከብሎ ዝኽእል ሓይሊ ኣይተረኽበን። ግና እንታይ እሞ ይዓብስ፣ እቲ ዝሰዓሮ ሰብ እንትርፎ ገለ ቁሩብ ገንዘብ ኣብ ገጹ ክዝርበሉ እንተዘይኮነ፣ ንሓፍቱ ክምህራ ከም ዘይኮነ ጽባሕ ኣብ ሆቴል ሒዝዋ ክመጽእ ሓቢሩ ደኣ ገዲፍዎ ገንዘቡ ጠርኒፉ ተዓዝረ። ድሕሪ ሓሙሽተ መዓልቲ በታ ዝተቋጸሮ መሰረት ንሓፍቱ ንሎምስ ኣብ ደገ ከድረክ ብምባል ሒዝዋ ናብ ሆቴል ከደ። ድራር ኣዚዞም እንዳበልዑ ከለዉ ኣክንዲ ዝበልዕ ቀው ኢሉ ምጥማት ምስ ኣብዝሓላ፣ እንታይ ደኣ ደሓር ከኣ እንታይ ሓሲብካ ኢኻ ቦታ ከም ተስኣነ ኣብ ውሽጢ መደቀሲ ክፍሊ መግቢ ከም ዝመጽእ ዝገበርካ ምስ በለቶ፣ ናቱ ደሓን ጽምው ኢልና ናይ ውሽጥና ክነዕልል ስለ ዝደለኹ ኢሉ ድንን በለ። የግዳስ ካይተረድኦ ንብዓት ከንጠብጥብ ስለ ዝጀመረ መጻእኹ ኢሉ ናብ መሐጸቢ ኢድ ብምኻድ ግዲ ሕጅስ ኣደንጊጻቶ ኣይ ኢሉ ንብዓቱ ምስ ወደአ ኦሮማይ ዝግበር የለን ኣይትሓዝለይ እንዳበለ ናብ ቦትኡ ተመልሰ። ሃፍቱ ብኡ ዝመጻ ሰብ ኣይትፈቱን እያ። ሓውኺ ከምዚ ሓውኺ እንዳበሉ ዝተፈላለየ ወረ የምጽኡላ እኳ እንተኾኑ ሽሕ ግዜ ናይ ሕማቕ ሕማቕ ብዛዕባ ሓዋ ይንገርዋ ንሳ ግና ገጽ ኣይትህቦን እያ። ዝኾነ ይኩን ብዘየገድስ ንወረ የሕሊፋ ክትህቦ ኣይትደልን እያ። ዋላ ደኣ ተግባራቱ ሕርር ኩምትር ዘብላ እንተኾነ ንሱ ብወገኑ ከም ብሌን ዓይኑ ዝርእያ ዝፈትዋ ዝከናኸና ሓፍቱ እያ። ኮይኑ ግና ወልፊ ክስዕረካ ከሎ ክሳብ ወልፍኻ ትዕገስ እቲ ናተይ ትብሎ ናትካ ኮይኑ ስለ ዘይስምዓካ ብዛዕባኡ ኣብቲ ሰዓት ኣይትሓስብን ኢኻ። ክንዲ ዝኾነ ከኣ ዋላ እኳ ሕጂ እንተጠዓሶ ሽዑ ዝረከሳ። ብልበይ ጽቡቕ የለኻን ገለ ክትነግረኒ ዝደለኻ ነገር ወይ ጸገም ኣሎ ድዩ? ምስ በለቶ እንታይ ኢሉ እሞ ክዛረብ ስቕ ደኣ መረጸ። ገለ ከም ዝኾነ ኣይሰሓተቶን ብህይወታ ከም ዝመጽኣ ግና ምስክነይቲ ኣበይ እሞ ኢላቶ። ሰዓቱ እንዳተዓዘበ ከሎ ወዮ በዓል ቆጸራ ዕብይ ዝበለ ሰብኣይ ከብዱ እንዳሓሰየ መዓጾ ኳሕኲሑ እቶ ከይተባህለ ውትፍ በልዎ እሞ እዚኣ ሓፍትኻ ኣታ ክንደይ ትሽኩር እያ ክንደይ ዕድሚኣ እንዳበለ ምስጓም ቀጸለ። ነገራት ስለ ዘይተረድኣ ሓንሳብ ናብ ሓዋ ሓንሳብ ናብቲ ሰብኣይ ቀባሕባሕ ምስ ኣብዝሐት ኣይነገርካያን ዲኻ ደኣ ምስ በሎ ሓዋ ዝብሎ ጠፊእዎ ብሕርቃን ጣዕሳ ርእሱ ኣድኒኑ ደኣ ትም በለ። ነዚ ምስ ረኣየ ሰብኣይ ብድሕሪኣ ደው ኢሉ መንኩባ ብክልተ ኢዱ እንዳሓዘ ርኢኺ ኣለኺ ጽብቕቲ ፍጥረት ሓውኺ ንዓኺ ኣትሒዙ ተቋሚሩ ተበሊዕኺ ኣለኺ። ብካልእ ኣዘራርባ ንሰለስተ መዓልቲ ሰበይተይ ኢኺ። ድላይ ክገብረኪ እውን መሰል ኣለኒ። ወረ ሰበይተይ ዘይኮንክስ ጊላ ናተይ ኢኺ። እንተደልየ ከም ከልቢ ብሰንሰለት ይኣስረኪ፣ እንተደልየ ድላይ ይገብረኪ ምስ በላ መጋብር ሓዋ ስለ ትፈልጥ ንብዓታ ብምጉርታ ሓሊፉ ከባቢ ኣፍ ልባ ከጠልቂ ግዜ ኣይወሰደን። ክትዛረብ እኳ ሓሲባ እንተነበረት ካብ ንሓዋ ምጥማት ሓሊፋ ብየን መልሓሳ ልኩት በለት። ሓዋ ብናይ ኣተሓዝለ ዓይኒ ደጋጊሙ ጠመታ። ሕጂ ናትኩም ብኽያት ፍታሕ ከመጽእ ስለ ዘይክእል ንሕና እቲ ጉዳይ ካብ ሎሚ ክንጅምሮ ኢና። ጠባይኪ ተራእዩ ብሎምን ክሓልፎ ክእል እንዳበለ ናብ ዓራት ገጹ ሰብኣይ ሰጎመ። ሽሕ ግዜ ንሓዋ ትፍትዎ ደኣ እምበር ነብሳ ግና ንማንም የሕሊፋ ክትህብ ስለ ዘይደለየት ብጉያ ዘለዋ ሓይሊ ተጠቂማ ካብቲ ኮፍ ኢላትሉ ዝነበረት መንበር ብዘይ ልባ ተሲኣ ኣብ ማዕጾ እኳ እንተበጽሐት የግዳስ ክኣቱ ከሎ ሰብኣይ ማዕጾ ሸጊጡ መፍትሕ ኣብ ኢዱ ሒዝዎ ስለ ዝነበረ በየን ኣይትድከሚ፣ ምሽ ጠባይኪ ተራእዩ ቀልጢፈ ከፋንወኪ ኢለኪ፣ ስለምንታይ መመሊስኪ ነገራት ትሸናኽሪ ምስ በላ ንሓዋ እኳ ብናይ ምሕጽንቲ ዓይኒ እንተጠመተቶ ንሱ ግና ደፊሩ ክጥምታ ስለ ዘይከኣለ ፍታሕ ከምጽኣላ ኣይተርኣየን። ክንደይ ኢኻ ትብል ኢኻ ገንዘብ ዘይንህቦ እንዳበለት እውን እንተወጨጨት እኳ መን ክሰምዓ። ልዕሊ ዋጋ ነብስኺ እያ ትሒዙልኪ። ንሓፍትኻ እንዶ ግዳ ሓደ ይበላዕ እንዳበለ ሰብኣይ ናብ ሓዋ ምስ ኣፍጠጠ በቃ ዝብለኪ ስምዕዮ ኣይትሓዝለይ። ካብ ድሕሪ ሕጂ ሓዊ ኣለኒ ኢልኪ ካይደልኒ ከም ዝሞትኩ ቁጸርዮ። ይቕሬታ ሓፍተይ መዓረይ። ስድራና ሓደራና ኢሎም እኳ እንተኾኑ ኣነ ግን ኣሕ ኣይትሓዝለይ ብልቢ ይቕሬታ እንዳበለ ጎቲቱ ናብቲ ሰብኣይ ኣረኪቡ መፍትሕ ተቐቢሉ ማዕጾ ከፊቱ ንበላዒ ሂብዋ ከብዱ ብሕርሩ ካብቲ ሆቴል ህልም በለ። ንሳ ግና ምሽ ክንዲ ኣቦኣ ዝኣክል ሰብኣይ ምስ ማንም መንእሰይ ከማን ዝኾነ ጌራ ስለ ዘይትፈልጥ ኣንቀጥቀጠት። በጃኻ መሓረኒ እንዳበለት ኣብ እግሩ እኳ እንተተደፍአት እዚ በትኪ ሓውኺ ንኸምዚ ፈሪዱኪ። ንሕና መዋእልና ቁማር ተጻዊትና እሞ ከምዚ ህልኸኛ ሰብ ግና ኣይረኣኩን እንዳበለ ክዳኑ በብሓደ ከውፅእ ጀመረ እሞ እንታይ ደኣ ደው ኢልኪ ትዕዘቢ? ንዒ ክዳንኪ ኣውፅእዮ እንዳበላ ኩሉ ቴሌፎኑ ድምፂ ኣስምዐት። መን እዩ ኣብዚ ወሳኒ ሰዓት ዝድውል ዘሎ እንዳበለ ሞባይሉ ምስ ተመልከተ ናይ ጓሉ ስእሊ ዘለዎ ጻውዒት ምስ ረኣየ ኣክንዲ ዝቕበላ ስቕ ኢሉ ክዕዘባ ስለ ዝመረጸ ወዲኣ ምስ ተዓጽወት ዝተረፈ ክዳኑ ኣክንዲ ምውጻእ ዝቕጽል ግና ነቲ ዘውጽኦ በብሓደ እንዳመለሰ ንስኺ ብህይወትኪ ዕድለኛ ሰብ ኢኺ። ክንዳኺ ትኸውን ጓል ኣላትኒ። ንዓኺ ኣብዚ ብዘይ ድሌትኪ በዲለኪ ማለት ንጓለይ ኣብ ጸገም ክትኣቱ መንገዲ ይጸርግ ኣለኹ ማለት እዩ። ንስእላ ምስ ተዓዘብኩ ንዓ ኣብ ቦታኺ ገይረ ክርእያ ጸኒሐ። ህልናይ ሕማቕ ትገብር ኣለኻ እንዳበለ ልዕሊ ፍጥነት ድምፂ ተወንጪፉ ክወቕሰኒ ጸኒሑ። ዋላ ደኣ ተቋማራይ ይኹን ደኣ እምበር ህልና ግና ዘለኒ ሰብ እየ። ስለዚ ምእንቲ እዛ ጓለይ ክብል ምሒረኪ ኣለኹ። እንተ ናይ ሓውኺ ነገር ግና እንተ ኽኢልኪ ክልተ ሸውዓተ ማጮሎት የሕጽቦ ኢልዋ ገዲፍዋ ደኣ ወጸ።